70ን ገለን ንኸውን ሰባት ነርና። እቲ ጎማ እያ፣ ከምዚ ዓይነት ጃልባ እያ፣ ጎማ እያ በቃ፣ እንታይ እሞ ክብለኪ። ኣብኣ ኩላትና ነርና፣ ደቂ ኣንስትዮ፣ ደቂ ተባዕትዮ፣ ዕላል ኣይነበረንን፣ እንታይ እንታይ ክትጥቀም ክብለ። በቃ መርከብ መፅያ ንሰቐል ጥራሕ ተባሂሉ፣ እንዳጉየኹ ክስቀል ከለኹስ፣ እተን ኣዋልድ ቅድም ተሰቐሉ ኢሎም። ንሰን ተሰቒለ፣ ኣነ ካብ መሰን ተሰቒለ። ተፀፍዑኒ፣ ተፀፍዑኒ፣ ተፀፍዑኒ ተብሎ፣ ናብታ ማይ ደርብዮምኒ። ናብ ማይ ደርብዮምኒ፣ ናብታ ማይ፣ ካብታ ጎማ ማለት እዩ። ሽዑ ነታ ጃልባ ከርክባ ኣብኡ ምሽ ዝገበርክዎ ፃዕሪ፣ እሞ ካብ ቁሩብ ናይ ምሕንባስ ክእለት ገለ ስለ ዝፀናሓኒ እምበር፣ ኣብኣ ምስ ተረፍኩ ነይረ፣ ምሞትኩ ነይረ ማለት እዩ። ሻ ከምዚ ኢለ ጨፈቕፈቕ እናበልኩ ማለት እዩ። ተሰቒለ እታ ጎማ ኣርኪበያ ማለት እዩ። መጀመርያ 2 መዓልቲ ምስ ተጓዓዝና፣ ሓደ ግዜ ጨርቂ ኣትይዎ እቲ ሞተረይ። ጨርቂ ተጠንጢና ጠጠው ትብል ጎማ። ዝኾነ ክሓፅረልኪ፣ እዚ ገንዘብና ረኪብና፣ ኣብ ሓንቲ ጎማ ሂቦምና፣ ማይ ክኣትዋ ዝጀመረ ጎማ። ኣብ ሊብያ ከለና እንታይ ንበሃል ነርና እስከ? ኣብቲ ሰሃራ ገሊኦም ማለት ኮሚደረ ከይተወደአት ቀልጢፍና ንእቶ በርካ፣ ሕጂ ኣብ ዓዲ ጣልያን ናይ ኮሚደረ ምእራይ ግዜ እዩ ገለ ንበሃል ነርና ነው። ሕጂስ እቱ ኢልካስ ኣልሚኖስ ብጉልበትካ ትረኽባ ስራሕ ዘላ ኮይና ዝስምዓካ። ዝኹሉ ዘሎ ፓሳጆ ወይ ድማ ዝኹሉ ኣገባባት ሲ ወይ ድማ ዕንቅፋታት ሲ የጋጥመካ ኢልካ ትሓስቦን ኢኻ ማለት እዩ። ደሓር እንታይ ኮይኑ፣ ኣነ በቃ ዓዲ ጣልያን ከምዚ ምስ ሰንበዱና፣ በቃ ዝሓሸት ስዊዝ እያ ገለ ገለ ናብኡ ገጽካ ምፍታን እዩ ገለ ኢልና ሽዑ ናብ ስዊዝ ፈቲና ማለት እዩ። በርከ ኣብዚ ወላ ሓደ የለን ኣይነበረን። በርከስ ጸቢብ እዩ እቲ ኣጋጣሚ። ኣብ ዓድና ንስኻ እንድሕር ገዛ ዝስራሕ ርኢኻ ኣብኡ ከይድካ ኢኻ ሚነዋል የድልየኩም ድዩ ትብል። የድልዮም እንተኾይኑ ኸዓ ንዓ ተላሚድያ እታ ቃል እቲኣ ከይደ ብሮማ ትሬን ወሲደ ጅኔቫ ኣቱ ማለት እዩ። ካብ ጅኔቭ ሽዑ ናብ መዓስከር ወሲዶም ማለት እዩ። ኣነ እንታይ ዝፅላእኒ ነይሩ፣ እንታይ ዘይቅበሎ፣ እዚ ተዓፂኻ 6 7 ወርሒ ኮፍ ምባል ኣይቅበሎን ኣነ። ወይ እንዳ ገለ ክትገብር ኣለካ፣ ወይ ክትሰርሕ ኣለካ፣ ወይ ገለስ ስኢልካ ኣብኡ ምዕፃው ገለስ ጭቕጢ ዓፂኻ እንደገና ከዓ ምስ ዘይፈልጦ ሶሳይቲ ክትገብሮ ከለኻ ብሳይኮሎጂካ ምንታይ ተሃስየካ እቲ መጀመርያ እዩ። ሕጂ እሱ ፅሊእኒ ንዓይ ማለት እንታይ እዩ? እቲ ወርሒ ገይረ ኣብ ስዊዝ ዳ ኔጌቲቭ ይኾን እቲ ወርሒ ኣብ ዓዲ ጣልያን ከም ዝነበርኩ ረጋጊፆም ገለ ዝኸፍአ ህይወት። ብጣዕሚ ሕማቕ ነይሩ ስዊዝ። ካብ ሽዑ ክመልሱኒ ከለዉ ናብዚ ዓዲ ካብ እስር ቤት ኣሕዲሮምኒ ሓንቲ መዓልቲ ጥራሕ እየ ብዘይ ክዳን ማለት እዩ። ኣብ እስር ቤት ኣሕዲሮም ናብ ዓዲ ጣልያን ገሒፎምኒ ማለት እዩ። ሽዑ እንታይ እሞ ህይወት ከቢዳትና ኣብ ዓዲ ጣልያን ከ በየን ከም ትጅምር እያ ትኸፍኣካ። ቀዳማይ ነገር ሬሲደንስ ዝገብረልካ የድልየካ እዩ። ሬሲደንስ ማለት ኣብ ገዛ ሲ፣ እዚ ምሳይ ዝነብር ኢሉ ኣብ ገዛ ወረቐት ዝወፀልካ ደሊ። መን ይገብረልካ ወረቐት? ወረቐት ከይረኸብካ ከይገበሩልካ ከዓኒ ስራሕ ዝበሃል ክትረክብ ኣይትኽእልን። እሞ ኸዓ ምስ ዘሎ ክሪዝም ናይ ኤውሮጳ ሕጂ ማለት እዩ፣ ትረፍ ስደተኛ ኮንካ ኳሊፊኬት ዝኾነ ፕሮፌሽን ዘይብልካ፣ ወረቐት ዘይብልካ፣ ጸሊም ስራሕ ንክቆጽሩኻ ጸቢብ፣ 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 ኣዝዩ ጸቢብ። ኣብ ዓድኻ ተወሊድካ ወዲ 18 ትምህርቲ ወዲእኻ፣ ወዲ 24 ዩኒቨርሲቲ ተመሪቕካ፣ ብኡ ቢልካ ክትቅጽል እንተኾይኑ፣ እዚ ህይወት ብኣገባብ ትኸይድ ኣላ ማለት እዩ። ስደት ተወሲኽካሉ ግን ንድሕሪት ትምለስ ኣለኻ ማለት እዩ። በርከ ቋንቋ ክትመሃር ኢኻ፣ ደይ ባህልኻ ክትመሃር ኢኻ። ኣብኡ ዘሎ ቴክኒክ ድዩ ገለ ድዩ፣ ኣብዚ ዓዲ፣ ኣብኡ ዘሎ፣ ኣብኡ ዘየሎ እዩ ኢኻ ክትመሃር ኣብዚ። ላራ ናይ ህይወት ናይ 3 4 ዓመት ምድንጓይ ኣብ ርእስኻ ተእትዎ ኣለካ። ዝጠፍእ ግዜ 3 4 ዓመት ሲ ዝጠፍእ እዩ ኢልካስ ብድሕሪኡ ከማን ዕድለኛ ተኾንካ ኢኻ ስራሕ ትረክብ። ኣነ ሕጂ ግን ክብገሱ ከለዉ እዞም ኤርትራውያን ዝብሎ ማለት እዩ፣ ቀዳማይ ነገር ንደቂ ኣንስትዮ ማለት እዩ። ደቂ ኣንስትዮ ብሊብያ ገይረን ክብገሳ ከለዋ ከቢድ ናይ ሓንጎል ምድላው ከድልየን ማለት ሲ፣ ዝኾነ ነገር ሲ ከም ደጋጥም ሲ ክርድኦ ክዕመጻ ክኽእላ እየን። ከጋጥም ይኽእል እዩ። ጥንሲ ከጋጥም ይኽእል እዩ። ዘይተደለየ ጥንሲ ከጋጥም ይኽእል እዩ። ብስጭት ከጋጥም ይኽእል እዩ። ስንክልና ከጋጥም ይኽእል እዩ። ማእሰርቲ ከጋጥም ይኽእል እዩ። ሞት ከጋጥም ይኽእል እዩ። ውልቃዊ ኣብ ነብሳ እውን ዘይነበራ ሕማም እውን ኣብኡ ክተጥርዮ ትኽእል እያ። ከጥርዮ ይኽእል እዩ ኣብቲ ቦታ ዘይሓስቦ ማለት እዩ። እዚ ውልቃዊ ከጋጥሞ ዝኽእል ሰብ ማለት ነገር ማለት እዩ። ካብቲ ሓዊ ተደልዩ ክውፅእ ተደልዩ ከይውፅእ ማለት እዩ። ግን ኣብቲ ሓዊ ተእትዋ ከም ዘለኻ ንህይወትካ ባዕልኻ ፈሊጥካ ክትብገስ ኣለካ። ልዕሊ ኩሉ ግን ዝታት ኣሎ። ልዕሊ ብፍላይ ኣብ ደቂ ኣንስትዮ ዘሰክፈን ማለት እዩ። ምክንያቱ ዋላ ሓሊፈንሲ እቲ ዘጋጥመን ጸገምሲ ንህይወተን እንድሕር ኣብ ቅሳነት ኣይህበን። ሓንቲ ጓል ብህይወታ ኣትያ ግን ዘጋጠማ ኣብኡታት ዓመጽ ኣሎ፣ እቲ ሽግር ኣሎ፣ በሰላ ኮይኑ እዩ ዝተረፋ ማለት እዩ። እንድዒ ከም ሰብ መጠንሲ ከም ሰብና ክብረት ክህልወና፣ ፓስፖርት ክህልወና ተጻዓርና ሓይሽ ብማለት እዩ። ሰብሲ ብኣገባብ ክወጽእ። ብኡ ማንም ኤርትራዊስ ኣምላኽ ኢልዎሲ ዓድናስ ኩሉ ሽግራት ተወዲኡ ለምለም ኮይኑ ካብ ብጽባሕሲ፣ ካብ ድሕሪ ጽባሕሲ ዝብገስ ሰብ የለን ካብ ኤርትራ።